ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰሉስ 2 ጥሪ 2024 እዩ። ርሑስ ቅንያት ሓድሽ ዓመትን ልደትን ክኾነልኩም እናተመነና፣ መጀመርያ ዕለታዊ ዜና ከነቐድም። ኣብ ኣርእስታቱ ድማ፣ ስዊዘርላንድ ሃገራዊ ቤት ምኽሪ ምስጓግ ኤርትራውያን ናብ ሳልሰይቲ ሃገር ነጺጉ። ደቡብ ኣፍሪቃ ንእስራኤል ብጃምላዊ ህልቂት ከሲሳ። ጉጅለ ብሪክስ ሎሚ ኢትዮጵያ እትርከበን ሓሙሽተ ሃገራት ብወግዒ ክጽንብር እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ናብ ዝርዝራቱ ምስ እንሰግር ድማ፣ ስዊዘርላንድ ወረቐት ዘይብሎም ኤርትራውያን ናብ ሳልሰይቲ ሃገር ንምስጓግ ናይ ፈተነ ትልሚ ክካየድ ዝቐረበ እማመ ብሃገራዊ ቤት ምኽሪ ተነጺጉ። ስዊዘርላንድ ሕቶ ዕቑቦም ዝተነጽገ ወረቐት ዘይረኸቡ ኤርትራውያን ናብ ሳልሰይቲ ሃገር ክትሰዶም ኣለዋ ክብል ኣባል ሊበራላዊ ኣኽራር ሰልፊ FDP ቆንስል ካንቶን ሉሰርን ዳሜን ሙለር እዩ ነቲ እማመ ኣቕሪቦ ነይሩ። ሃገራዊ ቤት ምኽሪ ነቲ እማመ ዝነጸጎ ምኽንያት ብመሰረት ውዕል ስደተኛታት ጀኔቫ ናይ 1951 ዘይሕጋዊ ኮይኑ ስለ ዝረኸቦ እዩ። ዳሜን ሙለር ኣብቲ ንፈደራላዊ ሃገራዊ ቤት ምኽሪ መንግስቲ ስዊዘርላንድ ዘቕረቦ ሸሞንተ ካልኦት ብጾት እውን ዝፈረሙሉ እማመ፣ መንግስቲ ሕቶ ዕቑቦም ንዝተነጽጉ ኤርትራውያን ናብ ሳልሰይቲ ሃገር ናይ ምስጓግ ናይ ፈተነ ፕሮጀክት ክጅምር እዩ ጠሊቡ። ዳሜን ሙለር፣ ስዊዘርላንድ ንኤርትራውያን እትቕበል ሳልሰይቲ ሃገር ከተናዲ፣ እታ ንስደተኛታት እትቕበል ሃገር ድማ ኣምሳያቲ ስደተኛታት እትቕበሎ ገንዘባዊ ካሕሳ ክወሃባ ዝብል ርእይቶ እዩ ነይርዎ። ኤርትራ ብፍቶት እንተዘይኮይኑ ብሓይሊ ንዝተሰጉ ዜጋታታ ኣይትቕበልን እያ። ዳሜን ሙለር ድማ ናይ ዕቑባ ሕቶኦም ቅቡል ዘይኮነ ኤርትራውያን ካብ ስዊዘርላንድ ክወጹ እኳ እንተተነግሮም፣ ምውጻእ ብምእባዮም ገዛውቲ ሒዞም ናይ ሃገር ሃብቲ ይህልኹን ንካልኦት ክወሃብ ዝነበሮ ዕድል ድማ ዓጊቶም ከም ዘለውን እዩ ዝምጉት። ብመሰረት ጸብጻብ ቤት ጽሕፈት ኢሚግሬሽን ስዊዘርላንድ፣ ኣብዚ ሕጂ እዋን 336 ኤርትራውያን ካብ ስዊዘርላንድ ክወጹ ተኣዚዞም ክነሶም ዛጊት ኣብታ ሃገር ይነብሩ ኣለዉ። ሓንቲ ካብተን ኤርትራውያን ስደተኛታት ክትቅበል እትኽእል እያ ተባሂላ እትግለጽ ዘላ ሳልሰይቲ ሃገር ሩዋንዳ እያ። ሩዋንዳ ነዚ ከተተግብር ድልውነታ ገሊጻ ምንባራ፣ ቴሌቪዥን ስዊዘርላንድ RTS ነቲ ጉዳይ ኣመልኪታ ኣብ ዝሃበቶ ጸብጻብ ኣተንቢሃ ነይራ። ሩዋንዳ ኣቐዲማ ካብ ብሪጣንያ ስደተኛታት ክትቅበል ተሰማሚዓ እያ። እንተኾነ፣ እቲ ስምምዕ ብቤት ፍርዲ ሰብኣዊ መሰላት ኤውሮጳ ተቓውሞ ገጢምዎ ኣሎ። ሩዋንዳ ኣብ 2013 እውን ምስ እስራኤል ብምስምማዕ መብዛሕትኦም ኤርትራውያን ዝኾኑ ስደተኛታት ተቐቢላ ነይራ። እስራኤል ኣብ ልዕሊ ፍልስጤማውያን ተቐማጦ ወሽመጥ ቓዛ ብእትፍጽሞ ዘላ ጃምላዊ መቕጻዕትን ቅትለትን ብደቡብ ኣፍሪቃ ኣብ ኣህጉራዊ ቤት ፍርዲ ፍትሒ ወይ ICJ ተኸሲሳ። መንግስቲ ደቡብ ኣፍሪቃ ናብ ኣህጉራዊ ቤት ፍርዲ ፍትሒ ኣብ ዝመስረቶ ክሲ፣ እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ልዕሊ 21,000 ሰባት ዝቐተለ ደብዳብ፣ ዕጽዋ ምግቢ፣ ኤሌክትሪክ፣ ማይን መድሃኒትን ካልእ መሰረታዊ ነገራትን ኣዕናውን ዓሌት ፈሊኻ ዝግበር ዘሎ ጃምላዊ ህልቂትን እዩ ዝብል እዩ። እቲ ክሲ ብተወሳኺ፣ እስራኤል ኣብ ልዕሊ ፍልስጤማውያን ዕንወትን ቅትለትን ጥራይ ዘይኮነ፣ ስነ ኣእምራዊ ሃስያ እውን ተውርድ ከም ዘላ እዩ ዝጠቅስ። ኣቐዲሙ ፕረዚደንት ደቡብ ኣፍሪቃ ሲሪል ራማፎዛ፣ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ጃምላዊ መቕጻዕቲ፣ ምስቲ ኣብ 1994 ዝተወደአ ኣብ ደቡብ ኣፍሪቃ ዝነበረ ናይ ጸዓዱ ፈላሊኻ ግዛእ ወይ ኣፓርታይድ ከም ዝመሳሰል ገሊጹ ነይሩ። ሓገግቲ ኣካል ባይቶ ደቡብ ኣፍሪቃ እውን ኣብ ሃገሮም ዝርከብ ኤምባሲ እስራኤል ክዕጾ ኣድሚጾም እዮም። እስራኤል እቲ ብደቡብ ኣፍሪቃ ኣብ ልዕሊኣ ተመስሪቱ ዘሎ ክሲ ምሉእ ብምሉእ ነጺጋቶ ኣላ። ምትእኻብ ብሪክስ ኣብ 2009 ዝተመስረተ ንሃገራት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝጸንበረ እዩ። ካብ ባሕቲ ጥሪ ኣትሒዙ ድማ ንኢትዮጵያ፣ ስዑድ ዓረብ፣ ሕቡራት ኢማራት ዓረብ፣ ግብጽን ኢራንን ብወግዒ ክጽንብረን እዩ። ኣቐዲመን ዝነበራ ሃገራት ኣብ ቅልጡፍ ምዕባለ ዝርከባ ኮይነን፣ 3.2 ቢልዮን ብዝሒ ህዝቢ፣ ማለት 41 ሚእታዊት ካብ ጠቕላላ ብዝሒ ዓለምና ዝሽፍና እየን። ኣብ ልዕሊ እዚ 26 ሚእታዊት ካብ ፍርያት ዓለም የበርክታ። ብ56 ትሪልዮን ዶላር ድማ 32 ሚእታዊት ሃብቲ ዓለም ዝውንና እየን። ምጽንባር ዘን ሓደስቲ ሃገራት ናብ ብሪክስ ድማ፣ ስዑድ ዓረብን ሕቡራት ኢማራትን ዝያዳ ናይ ነዳዲ ሃብትን ሕድሕዳዊ ንግድን፣ ካብ ኢትዮጵያን ግብጽን ዝያዳ ፖለቲካዊ መኽሰብ ኣብ ኣፍሪቃ፣ ኢራን ድማ ብሃገራት ምዕራብ ዝግበረላ እገዳታት ኣድሒኑ ሓድሽ ናይ ቁጠባ ዕድላት ክፈጥረላ ትጽቢት ኣሎ። ኣርጀንቲና ኣቐዲማ ኣብ ብሪክስ ክትጽንበር ሓቲታ እኳ እንተነበረት፣ ድሒራ ግና ነቲ ጠለብ ስሒባቶ። ምትእኻብ ሃገራት ብሪክስ ብምዕራባውያን ሃገራትን ብዶላርን ንዝበሓት ኣካይዳ ዓለም ንምብዳህ ዝቖመ ምዃኑ ብዙሓት ይዛረቡ። ሃገራት ብሪክስ ብዘይካ ኣብ ቁጠባ፣ ኣብ ምስራት ሰላም፣ ጸጥታ፣ ምትሕግጋዝን ምዕባለን ዝዓለመ ኮይኑ፣ ኣብ 2050 ናይ ዓለም ቁጠባ ክዕብልል ካብ ዝስራሓሉ ዘሎ ምትእኻብ ከም ዝኾነ እዩ ዝግለጽ። እቲ ምትእኻብ ዶላር ከም ናይ ማእከል ንግዲ ደው ብምባል ብካልእ ባጤራ ክትክኦ ሓሳብ ከም ዘሎ እውን ዝተፈላለዩ ወገናት ይእምቱ። ኣብ 2006 ባይቶ ውድብ ሕቡራት ሃገራት ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ሓፈሻዊ ጉባኤኡ ኣብ ዘሰላስለሉ ዝነበረ እዋን፣ ጎኒ ጎኑ ብራዚል፣ ሩስያ፣ ህንድን ቻይናን ብደረጃ ሚኒስተራት ጉዳያት ወጻኢ ርክባት ጀሚረን። ቀንዲ ዕላማ እቲ ርክብ ድማ ኣብ ቅልጡፍ ምዕባለ ዝርከባ ሃገራት ቁጠባዊ ማሕበር ንምምስራት እዩ ነይሩ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።